ሰላም ዝኸበርኩም ተኸታተልቲ ሲኔማ ሰመረ። ቻምፒዮን ኤርትራ ትማሊ ሓሙስ ብናይ ውልቂ ናይ ግዜ ውድድር መጋረጁ ብምቕንጣጥ፣ ጽባሕ ቀዳም ድማ እቲ ብዙሕ ሰብ ዓመት ሙሉእ ሃንቀው ዝበሎ ናይ ጽርግያ ውድድር ብምክያድ ክዛዘም እዩ። ኣብዚ ናይ ሎም ዓመት ውድድር ኣብ ኤውሮጳ ውድድራት ምስ ዓበይቲ ወርልድ ቱር፣ ኮንቲነንታል ጋንታታትን ኣብ ውሽጢ ሃገር ዝወዳደሩ ትስፉዋት ተቐዳደምቲ ዝወዳደሩሉ ኮይኑ፣ ብኣግኡ መን ክዕወት ይኽእል ግምት ዘይትህበሉ ከቢድ ውድድር እዩ። እቲ ውድድር ብክልቲኡ ጾታ እዩ ክካየድ። ጁኒየርን ዓበይትን ትሕቲ 23 ዓመትን ደቂ ኣንስትዮ ዝተፈላለየ ርሕቀት ተሰሪዕለን ቻምፒዮን ኤርትራ ንምዃን ክረጋደጋ እየን። ኣብ ናይ ደቂ ተባዕትዮ እውን ተመሳሳሊ ኣብ ናይ ጁኒየር ትሕቲ 23 ዓመትን ናይ ኤሊትን ብናይ ግዜን ብናይ ጽርግያን ቻምፒዮን ኤርትራ ንምዃን ዓቢ ምትህልላኽ ከርእዩ ትጽቢት ኣሎ። ኣብቲ ትማሊ ዝተኻየደ ናይ ግዜ ውድድር ኣብ ናይ ዓበይቲ እቲ ዝሓለፈ ዓመት ዕዉት ናይ ግዜ ዝነበረ ኣማኑኤል ገብረእግዚኣብሄር ንሄኖክ ሙሉብርሃንን ቢንያም ግርማይን ኣኸቲሉ ቀዳማይ ምውጽኡ ዝዝከር እዩ። ኣማኑኤል ንዝተመደበ 36 ኪሎ ሜተር ኣብ ሰዓት 49.6 ኪሎ ሜተር እናዘወረ ብ43 ደቂቕን 32 ካልኢትን ብምዝዛም ቀዳማይ ክኸውን ክኢሉ። ኣብ ናይ ደቂ ኣንስትዮ እውን ናይ ዝሓለፈ ዓመት ቻምፒዮን ኣድያም ዳዊት ቻምፒዮን ናይ ግዜ ውድድር ክትከውን እንከላ፣ ሚለና ያፌትን ሱዛና ፍሳሄን ካልኣይትን ሳልሰይትን ብምዃን ውድድረን ዛዚመን። ኣብ ናይ ትሕቲ 23 ዓመት ደቂ ተባዕትዮ ተቐዳዳማይ ጋንታ ኢንተርማርሸ ኣኽሊሉ ኣረፋይነ ኣከታቲሉ ንሳልሳይ ዓመቱ ተሸላሚ ወርቂ መዳልያ ናይ ውልቂ ናይ ግዜ ውድድር ኮይኑ እዩ። ጽባሕ ቀዳም 15 ሰነ ዝካየድ ናይ ጽርግያ ውድድር ካብ ባሕቲ መስከረም ተበጊሱ ናብ ማይ ጭሆት ብምቕናዕ ኣብ ናይስ ናብ ድሕሪ ተመሊሱ ብጎደና ናቕፋ ኣቢሉ ናብ ጎደና ደንደን ተሓዊሱ ዓቐበት ፎርቶ ክድይብ እዩ። ቀጺሉ ቤት ትምህርቲ ቀይሕ ባሕሪ ናብ ጎደና ሰማእታት ብምውራድ ኣብ ሲቲ ፓርክ ናብ ሲኔማ ሮማ ተጠውዩ ካብ ሽዳ ናብ ጎደና ብድሆ ተሓዊሱ ኣብ ባር ቶሪኖ ናብ ጎደና ፈልከት ብምእላይ ናብ ጎደና ሓርነት ተሓዊሱ ናብ ሜዳ ባሕቲ መስከረም ዝምለስ ሓደ ዙር 11.1 ኪሎ ሜተር ክኸውን እዩ። ብሓፈሻ ተወዳደርቲ ልዕሊ 170 ኪሎ ሜተር ተሰሪዕሎም ኣሎ። ኣብቲ ቀዳም ዝካየድ ናይ ጽርግያ ውድድር ሽዱሽተ ኣባላት ኣብ ወርልድ ቱር ዝወዳደራ ክለባት ክሳተፉ እዮም። ኣብዚ ናይ ሎም ዓመት ቻምፒዮን ብዘይካቶም ኣብ ውሽጢ ሃገር ምስ ዘለዋ ክለባት ተጠርኒፎም ዝወዳደሩ ተቐዳደምቲ ምስ ዓበይቲ ክለባት ኮይኖም ብደረጃ ዓለም ዓቢ ሽም ዘለዎም ተቐዳደምቲ ዝወዳደሩሉ እዩ። ኣብቲ ቀዳም ዝካየድ ናይ ጽርግያ ውድድር ሽዱሽተ ተቐዳደምቲ ኣብ ደረጃታት ወርልድ ቱር ምስ ዝነጥፋ ክለባት ዝወዳደሩ ተቐዳደምቲ ኣለዉ። ዝቐልጠፈ ተቐዳዳማይ ኤርትራ ናይዚ ዓመት ኣማኑኤል ገብረእግዚኣብሄርን ናትናኤል ተስፋጽዮንን ካብ ኣሜሪካዊት ጋንታ ሊድል ትሬክ፣ ቢንያም ግርማይ፣ ኣኽሊሉ ኣረፋይነን መዋእል ግርማይን ካብ ቤልጂማዊት ጋንታ ኢንተርማርሸ፣ ሄኖክ ሙሉብርሃን ድማ ካብ ካዛኪስታናዊት ክለብ ኣስታና ካዛኪስታን ይርከብዎም። ብተወሳኺ ካብ ኮንቲነንታል ክለባት ዝወዳደሩ እውን ትሽዓተ ተቐዳደምቲ ኣብቲ ቀዳም ዝካየድ ናይ ጽርግያ ውድድር ክሳተፉ እዮም። እዚኦም ድማ ምስ ማሌዥያዊት ጋንታ ትሬንጋኑ ፖሊጎን ቲም ዝወዳደሩ መርሃዊ ቅዱስን መትከል ኢዮብን፣ ዳዊት የማነን ዮኤል ሃብተኣብን ካብ ጀርመናዊት ጋንታ ባይክ ኤድ፣ ናትናኤል ብርሃነን ጴጥሮስ መንግስትን ካብ ቱርካዊት ጋንታ ቤይኮዝ፣ ምስ ኪውሰር 6.5 ዝወዳደር ናሆም ዘርኣይ፣ ምስ ፊሊፒናዊት ጋንታ 7-Eleven ዝወዳደሩ ኣኽሊሉ ገብረህይወትን ኤቨን የማነን እዮም። ብዘይካዚ ምስ ናይ UCI ጋንታ ብምዃን ዝወዳደር ዘሎ ዓወት ኣማን ጽባሕ ኣብ ጽርግያታት ኣስመራ መን ነገሰ ከፍልጡ ክረጋደግ እዩ። ቢንያም ግርማይ ክሳብ መወዳእታ ትውዕል ጉጅለ እንተጸኒሑ ኣብ ቅጽበታዊ ውድድር ብዘለዎ ብቕዓት ብዓብዩ ካብ ደቂ ጋንቱ ኣኽሊሉ ኣረፋይነን መዋእል ግርማይን ደገፍ ክረክብ ስለ ዝኽእል ናይ ምዕዋት ተኽእሎ ከም ዘለዎ ብዙሓት ግምታት ተዋሂብዎ ኣሎ። እንተኾነ ኣብ ታሪኽ ቻምፒዮን ኤርትራ ብቕጽበታዊ ውድድር ክዛዘም ሳሕቲ እዩ ዝረአ። ኣብ 2022 መርሃዊ ቅዱስ ናትናኤል ተስፋጽዮንን ሃዲሞም ብምውዓል እዮም ብዘይ ቅጽበታዊ ውድድር ቀዳማይን ካልኣይን ኮይኖም ኣትዮም። ዝሓለፈ ዓመት እውን ዓበይቲ ተቐዳደምቲ ክጠማመቱ ክብሉ ጸወታ ክዛዘም 4 ኪሎ ሜተር ምስ ተረፎ ዓወት ኣማንን ጴጥሮስ መንግስትን ብምህዳም ብዘይተቓጻጺ ቀዳማይን ካልኣይን ኮይኖም ምእታዎም ኣይርሳዕን። ኣማኑኤል ገብረእግዚኣብሄር እውን እቲ ካልእ ነዚ ውድድር ክዕወተሉ ይኽእል እዩ ተባሂሉ ዝግመት ተቐዳዳማይ እዩ። ኣማኑኤል ሎም ዓመት ኣብ ዝተኻየደ ጂሮ ዲ ኢታልያ ብዘርኣዮ ብቕዓት ትማሊ ኣብ ናይ ውልቂ ናይ ግዜ ውድድር ዘመዝገቦ ዓወት ርኢኻ ነቲ ኣብ 2014 ዝተጓናጸፎ ቻምፒዮንነት ኤርትራ ቀዳም ድሕሪ 10 ዓመታት ክደግሞ ግዜኡ ዘብል እዩ። ኣብ 2018 ከምኡ ድማ ኣብ 2022 ክልተ ግዜ ቻምፒዮንነት ኤርትራ ክኸውን ዝኸኣለ መርሃዊ ቅዱስ እውን ሎሚ ዓመት ንሳልሳይ ግዜ ቻምፒዮን ኤርትራ ብምዃን ምስቲ ኣብ 2011ን 12 ከምኡ ድማ 16 ሰለስተ ግዜ ቻምፒዮን ኤርትራ ብምዃን ክብሪ ወሰን ሒዙ ዝርከብ ዳንኤል ተኽለ ሃይማኖት ክመዓረ ዘኽእሎ ብቕዓት ሒዙ ከም ዘሎ ኣብ ዝሓለፈ እዋን ኣብ ዙር ጃፓንን ዙር ቱርክን ብዘርኣዮ ብቕዓት ኣመስኪሩ እዩ። እቲ ክልተ ግዜ ቻምፒዮን ኣፍሪቃ ዝኾነን ኣብ ጎልጎል ዓቐበትን ቅጽበታዊ ውድድርን ድንቂ ብቕዓት ዘለዎ ተቐዳዳማይ ጋንታ ኣስታና ሄኖክ ሙሉብርሃን እውን ጸወታ ኣብ ምንባብ ብዘለዎ ዓቕሚ ዘለዎ ህሉው ብቕዓት ኣብ ግምት ብምእታው ነዚ ውድድር ንምዕዋት ዘይንሕፍ ተቐዳዳማይ እዩ። ሄኖክ ጽባሕ ምስ ዝዕወት ክልተ ግዜ ቻምፒዮን ኣፍሪቃ ኮይኑ ክነሱ፣ ቻምፒዮን ኤርትራ ግን ኮይኑ ስለ ዘይፈልጥ በኹሪ ዓወት እያ ክትኮነሉ። ምስ ቱርካዊት ጋንታ ቤኮ ዝወዳደር ዘሎ ናትናኤል ብርሃነ እውን ኣብዚ ናይ ሎሚ ዓመት ውድድር ካብቶም ዓቢ ኣቓልቦ ዝወሃቦም ተቐዳደምቲ እዮም። ናትናኤል ብርሃነ ኣብ 2015 ከምኡ ድማ ኣብ 2019 ቻምፒዮን ኤርትራ ኮይኑ ምንባሩ ይዝከር። ሎሚ ዓመት እውን ክዕወት ከም ዝኽእል ብዙሕ ግምታት ተዋሂብዎ ኣሎ። ቅድሚ 3 ዓመታት ቻምፒዮን ኤርትራ ክኸውን ዝኸኣለ ተቐዳዳማይ ኣባል ጋንታ ባይክ ኤድ ዳዊት የማነ እውን ነዚ ውድድር ክዕወትሉ ካብ ዝኽእሉ ተቐዳደምቲ ዝስራዕ ተቐዳዳማይ እዩ። ኣብዚ ውድድር ካብ ናይ ውሽጢ ዓዲ ምስ ዝዕወቱ ኣብ ወጻኢ ናይ ትምህርቲ ዕድል ከም ዝወሃቦም ብፌደሬሽን ቅድድም ብሽክለታ መብጽዓ ስለ ዝተኣትወሎም፣ እቶም ናይ ዞባ ማእከል ተቐዳደምቲ ነቶም ፕሮፌሽናላት ተቐዳደምቲ ቅሳነት ከም ዘይህብዎም እውን ይግመት። ቻምፒዮን ኤርትራ ዝኾነ ተቐዳዳማይ ዓመት ምሉእ ኣብ ዘካየዶም ውድድራት ብባንዴራ ሃገሩ ዝወቀበት ማልያ ለቢሱ ውድድራቱ ከካይድ። ከም መርሃዊ ቅዱስ፣ ኣማኑኤል ገብረ እግዚኣብሄር፣ ናትናኤል ብርሃነ፣ ዳንኤል ተኽለ ሃይማኖትን መትከል ኢዮብን ካልኦትን ኣብዚ ውድድር ስለ ዝሳተፉ፣ እቲ ውድድር ኣዝዩ ከቢድን ሰሓብን ከም ዝኸውን ግምታት ኣሎ። ኣብዚ ጽባሕ ዝካየድ ናይ ጽርግያ ውድድር፣ መርሃዊ ቅዱስን ኣማኑኤል ገብረ እግዚኣብሄርን ዝኣመሰሉ ተቐዳደምቲ ኣጥቂዕኻ ናይ ምኻድ ክእለት ስለ ዘለዎም፣ በቲ ናቶም ቅዲ ኣጻውታ ተመርኪሶም ነቲ ውድድር መጥቃዕትታት ዝበዝሖ ክገብርዎ ስለ ዝኽእሉ፣ መን ክዕወት ይኽእል ኢልካ ብኣጋ ክትግምት ዘይትኽእል ሓያል ውድድር እዩ ክኸውን። ኣብ ውሽጢ ሃገር ኮይኖም ክወዳደሩ ዝጸንሑ ተቐዳደምቲ እውን ሰናፋት ክኾኑ እዮም ዝብል ግምታት የለን። ክንስዕሮም ኣለና ዝብል ኒሕ ሒዞም ናብዚ ውድድር ከም ዝኣትዉ ርዱእ እዩ። ብቕዓቶም ኣብ ከመይ ኩነታት ከም ዘሎ ንምግማት እውን ስለ ዝሕግዞም፣ ቅልጡፍን ዕረፍቲ ዘይህብን መጥቃዕትታት ክፍንዉ ይኽእሉ እዮም። ጋንታ ኣስቤኮ ኣብ ሰለስተ ኣጋጣሚታት፣ ማለት ኣብ 2014 ብመንገዲ ሜሮን ተሾመ፣ ኣብ 2017 ብመንገዲ ኣማኑኤል ገብረ እግዚኣብሄር፣ ኣብ 2021 ድማ ብመንገዲ ዳዊት የማነ ክብሪ ቻምፒዮን ኤርትራ ምዕታራ ክዝከር ይግብኦ። ብዘይካዚ ናይ ውሽጢ ዓዲ ተቐዳደምቲ ኣብዚ ውድድር ዕዉታት ኮይኖም ምስ ዝወጹ፣ ኣብ ዝቕጽሉ እዋናት ናይ ማህደር ስልጠና ርሒብ ዕድል ስለ ዝፍጠረሎም፣ ኣብዚ ውድድር በዳህቲ ኮይኖም ክቐርቡ እዮም። ብዘይካዚ ቁጽሪ ፕሮፌሽናላት ተቐዳደምቲ ዘበረኹ ብምዃኖም ድማ ኣብዚ ውድድር ምስ ዝዕወቱ ዝጽላእ ኣይኮነን። እንተኾነ ቻምፒዮን ኤርትራ ነቶም ፕሮፌሽናላት ተቐዳደምቲ እውን እዚ ዓወት ስለ ዘገድሶም፣ ነዚ ኣብ ግምት ብምእታው እቶም ፕሮፌሽናላት ተቐዳደምቲ ዝለዓለ ናይ ምዕዋት ተኽእሎ ክህልዎም ይኽእል እዩ። መጥቃዕትታት በዚሑ ብዙሓት ጉጅለታት ተፈጢረን ናብ መወዳእታ ሕንጻጽ እንተተበጺሑ፣ እቶም ኣጥቂዕኻ ናይ ምህዳም ዓቕሚ ዘለዎም ከም በዓል ኣማኑኤል መርሃውን ናትናኤል ተስፋጽዮንን ክዕወቱ ይኽእሉ እዮም። ከም ካልኣይ ድማ ቢንያም ግርማይ ኣብዚ እዋን ሃኒጽዎ ብዘሎ ክእለት ቅጽበታዊ ውድድር ማለት ቮላታ፣ ከምኡውን ሄኖክ ሙሉብርሃን ምስ ዝሃደመት ጉጅለ ክሃድሙ እንተውዒሎም ናይ ምዕዋት ልዑል ተኽእሎ ክህልዎም እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።